በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ይዝሕልኩም ስድራ በእግዚአብሔር አሜን ይኹን። ሳሜን እስከ ያበጽሕኩም አሜን። እንኳዕ አጽሕና አጽሕኩም ንዓመታዊ ክብረ በዓል አቡነ አረጋዊ ጻድቅ ወላዲኦም ይስሐቅ ዝነበሩ ኣብ ንግስና ኣዲኦም ንውላዳ ተኸቲላ ዝመንኮሰት እድና ካብሮም ናብ ግሪክ ወፈሩ ንምንኩስና ኣባ እንጦንዮስ ናይ መነኮሳት ቀደማዊ ኣባ ማቂረስ ስዒቦም ዝመንኮሱ ዳግማዊ ኣባ ጳቁሜስ መበል ሳልሳይ ፈላሲ ባሕታዊ ረብዓይ ዝፈለሱ ኣባ ዘሚካኤል አረጋዊ ረብዓይ ዝፈለሱ ኣባ ዘሚካኤል አረጋዊ ካብ ትሽዓቱ ቅዱሳን ብዕድመ ዝነኣሱ ካብ ኩሎም ቀዲሞም ዝመንኮሱ ዓብይ ምኽሪ ቅድስና ዝለገሱ ካብ ዘሚካኤል ናብ አረጋዊ ስሞም ተሓዲሱ ካብ ዘሚካኤል ናብ አረጋዊ ስሞም ተሓዲሱ ናብ ኣክሱም መጺኦም ብጸሎት ምስ ቀነዩ ዝጽልዩሉ ገዳም ፈለሙ ክደልዩ ካብ ኩሎም ዝረአይዎ ንዳሙ ሓረዩ ናብ ላዕሊ ክወጹ ናብ ፈጣሪኦም ጸለዩ ናብ ላዕሊ ክወጹ ናብ ፈጣሪኦም ጸለዩ ቅዱስ ሚካኤል ንገበል ኣዚዙ ናብነ አረጋዊ ብጎኖም ተጠምጢሙ ሒዙ ናብ ዳሞ ኣደየዎም ምስኦም ተጓዒዙ ናብ ዳሞ ኣደየዎም ምስኦም ተጓዒዙ አቡነ አረጋዊ ደይዎም ምስ በሉ ሃሌሉያ በቲ ዝሓዝዎ እታ ደብሮም ተሰምያ ጽኑዕ ዝእምነቶም ኣቦ ፈለስቲ ባሕታዊ እቲ ዝሓዝዎ መስቀል ኣጋንንቲ ዘእዊ ጸበሎም ንድውያን ንሕሙማን ዘሐዊ ኣብ ደብረ ዳሞ ኮይኖም ይጸልዩልና ክንሐዊ ኣብ ደብረ ዳሞ ኮይኖም ይጸልዩልና ክንሐዊ አሜን። ወስብሐት ለእግዚአብሔር ወወላዲቱ ድንግል ወለመስቀሉ ክቡር አሜን። ናይ ዓመት ሰባት ይበለና። ናይ አቡነ ጻድቅ አቡነ አረጋዊ በረከቶም አይፈለየና አሜን።